ሰላም ሰላም ክቡራትን ክቡራን ተኸታተልቲ ናይዚ መደብ፣ ከመይ ቀኒኹም? እንኳዕ ብሰላም ናብ ሃናፂ ሓሳብ ቲቪ ብሰላም መጻኹም። ሰላም ኣምላኽ ምሳኹም ክኸውን እናተመነኹ ናብ ናይ ሎሚ ትሕዝቶና ከብለኩም። ናይ ሎሚ ቪድዮ ትሕዝቶና ብዛዕባ ሓደ ንኣሽሓት ዓመታት ኣብ ጥቕሚ ዝወዓለ ሓያል ተፈጥሮኣዊ መድሃኒት ዝኾነ፣ ካብ ምዕባይ ምክልኻል ኣትሒዙ ክሳብ ምሕዋይ ዘኽእል ናይ ቅመማት ንጉስ ዝኾነ ጅንጅብል ክኸውን። ናይ ጅንጅብል ዘገርም ጥዕናዊ ረብሓታቱን ኣብ ውሽጡ ዘሎ ትሕዝቶን ብኸመይ ብትኽክል ከም እንጥቀመሉን ከምኡውን ካብ መጠን ንላዕሊ ምስ እንጥቀም ዘስዕቦ ጎናዊ ሳዕቤናት ሓቢርና ክንርኢ ኢና። ሰናይ ምክትታል። ጅንጅብል ኣብ ትሕቲ መሬት ዝርከብ ጉንዲ ናይቲ ዋና ተኽሊ ኮይኑ፣ ኣብ ኤሽያን ኣፍሪቃን ከዓ ንዘመናት ዝኣክል ከም ባህላዊ ሕክምና ይጥቀሙሉ ነይሮም። ማለት ከም ኣብ ምግቢ፣ ከም ኣብ ሻሂ፣ ከምኡውን ከም መድሃኒት ይጥቀሙሉ ነይሮም። እዚ ከዓ ብፀረ ነድርን ፀረ ረስንን ፀረ ኦክስጅንን ባህርያቱ ከዓ ይፍለጥ። ኣቐዲምና ከም ዝጠቐስናዮ ጅንጅብል ኣዝዩ ሰፊሕ ዝኾነ ናይ ጥዕና ጥቕሚ እዩ ዘለዎ። ገለ ካብቶም ኣገደስቲ ዝኾኑ እዞም ዝስዕቡ እዮም። የቃልል፣ ብፍላይ ኣብ እዋን ጥንሲ ወይ ከዓ ኣብ ሕማም ምንቅስቓስ። ነድርን ቃንዛን ይቕንስ፣ ማለት ቃንዛ መላግቦን ኣርትራይተስን ሓዊሱ። ምሕቓቕ ምግቢ እውን የመሓይሽ፣ ማለት ኣብ ጋዝ ምፍሳስ ደም ምንቅስቓስ ምግብን ይሕግዝ። ስብሒ የቃጽልን ክብደት ሰብነት ንምጉዳል ይሕግዝን። ቃንዛ ወርሓዊ ጽድያት የጉድል፣ ንስራሕ ሓንጎል የመሓይሽ፣ ኮሌስትሮል የጉድልን ንጥዕና ልቢ ይድግፍን እዩ። ብሓፈሻ ጅንጅብል ናይ ክሽነ ፋርማሲ እንተበልናዮ ምግናን ኣይኮነን። ጅንጅብል ኣዝዮም ብዙሓት መኣዛታትን ውህደታትን ዝሓዘ እዩ። ንኣብነት ጂንጀር ንቃንዛ ሕበጥን ረስን ዝቃለስ ቀንዲ ውህደት እዩ። ቫይታሚን B6 ንሓንጎልን ደረጃ ጸዓትን ይድግፍ። ቫይታሚን ሲ ንናይ ምክልኻል ዓቕሚ የዕብዮ። ማግኔዥየም ንጭዋዳታትን ነርቭታትን የዛንዮም። ፖታሽየም ንጸቕጢ ደም ንምቁጽጻር ይሕግዝ። ሓጺን ድልዱል ደም ይሃንጽ። ካልሲየም ንኣዕጽምቲ የደልድል። ጸረ ኦክስጅን ንዋህያታት ካብ ጉድኣት ይከላኸሉ። ከም ዝፍለጥ ንጅንጅብል ብዝተፈላለየ ዓይነት መንገዲ ክንወስዶ ንኽእል ኢና። ንኣብነት ፍሩይ ጅንጅብል ቆሪጽና ኣብ ምግቢ ወይ ከዓ ኣብ ሻሂ ክንመርሶ ንኽእል ኢና። ስላይስ ጅንጅብል እውን ኣብ ማይ ብምፍላሕ ለሚን ወይ መዓር ወሲኽና ክንወስዶ ንኽእል ኢና። ጅንጅብል ብርሑስ ወይ ከዓ ብፓውደር ወይ ከዓ ብንቑጽ ጥሑን ንጥቀመሉ ኮይና፣ ከም ኣብ ጽሟቕ ገለ እውን ሓዊስና እንተወሰድናዮ ተመራጺ እዩ። ማለት ንኣካላትና እቲ ዘድልየና ጥቕሚ ናይ ጅንጅብል ክንረኽቦ ንኽእል ኢና። ጅንጅብል እዚ ጥራይ ደይኮነ፣ ብመልክዕ ዘይትን ካፕሱልን እውን ይቐርብ እዩ። እቲ ዘይቲ ኣብ መላግቦታትን ወይ ከዓ ጭዋዳታትን እውን ንምልካይ ክንጥቀመሉ ንኽእል ኢና። ካፕሱል ኣብ ንወስደሉ ከዓኒ ብናይ ሕክምናዊ መምርሒታት እንተወሰድና ኣዝዩ ተመራጺ እዩ። ጅንጅብል እንወስደሉ ተመራጺ ግዜ ንግሆ ጸዓትን ምሕቓቕ ምግብን ንምዕባይ፣ ቅድሚ ምግቢ ንምንፋሕ ከብዲ ወይ ከዓ ንጋዝ ንምክልኻል፣ ለይቲ ቃንዛ ንምንካይን ድቃስ ንምሕጋዝን፣ ከምኡውን ቅድሚ መገሻ ኣብ ንኸደሉ ኣልምሽ ከምዚ ዕግርግር ገለ ድብለና እንተ ደኣ ኮይኑ ጅንጅብል ምውሳድ እውን ጽቡቕ እዩ። ጅንጅብል ተፈጥሮኣዊ እኳ እንተኾነ ካብ መጠን ንላዕሊ ምውሳድ ግን ጎዳኢ ክኸውን ይኽእል እዩ። እቶም ልሙዳት ጎናዊ ሳዕቤናት ናይ ብዝሒ ምውሳድ ጅንጅብል ከዓ ቃንዛ ልቢ ወይ ቁጣዕ ከብዲ፣ ውፅዓት፣ ኣብ ኣፍ ወይ ከዓ ኣብ ጎረሮ ምሕርሓር፣ ትሑት መጠን ሽኮር ኣብ ደምካ፣ ማለት ብፍላይ ከዓ ሕማም ሽኮር እንተ ደኣ ሃሊካ፣ ሳሕቲ እውን ኣለርጂ ይረአ እዩ። ስለዚ ሓኪም እንተዘይኣዚዝልና ኣብ መዓልቲ ልዕሊ 4 ግራም ካብ ምውሳድ ክንቁጠብ ኣለና። ካብዞም ሳዕቤናት እዚኦም ንምውጋድ እዞም ስዒቦም ዘለዉ ምኽርታት ክንጥቀም ኣዝዩ ጽቡቕ እዩ። ብንእሽቶ ምጅማር፣ ብፍላይ ኣብ ምጥቃም ሓደስቲ እንተ ደኣ ኮይና፣ ምስ ደም ዝቕንሱ መድሃኒታት ሓዊስና ዘይምውሳድ፣ ነብሰ ጡራት ደቂ ኣንስትዮ ንእሽቶ መጠን ጥራየን ክወስድን ዘለወን፣ ዝኾነ ንዕላማ ማለት ንሕክምና መድሃኒት ንጥቀመሉ እንተ ደኣ ሃሊና ከዓኒ መዓር ወይ ከዓ ለሚን እንተሓወስናሉ ጽቡቕ እዩ። መድሃኒት ንወስድ ወይ ከዓ ዘይርጉእ ኩነታት ጥዕና እንተ ደኣ ሃሊና ከዓ ምስ ሓኪም እንተ ተዘራረብና ኣዝዩ ተመራጺ እዩ። ስለዚ ንነዊሕ እዋን ተረባሕቲ እንተ ክንከውን መዓልታዊ ብውሑድ መጠን ጅንጅብል ክንወስድ ኣዝዩ ጽቡቕ እዩ። ሕራይ እምበኣር ክቡራትን ክቡራንን ተኸታተልቲ ናይ ሎም ትሕዝቶና ነዚ ይመስል ነይሩ። ንዝያዳ ሓጋዚ ትሕዝቶ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ሰሰናዩ ንዓኹም።